ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ዘይናትካ ምውሳድ ወይ ምስራቕ ኣብ እስልምና ካብቲ ዓበይቲ ዘንብታት ድዩ? ከመይ ገይሩ ኸ ተውባ ይብል ንዝብል፣ ነዓም፣ ኣሰሪቃ ከቢራ ሚን ከባኢር ዙኑብ። ምስራቕ ዘይናትካ ምውሳድ ካብቲ ዓበይቲ ዘንብታት እዩ። ወሊዛሊክ ኣብ ከምዚ ዓይነት ዝወደቐ ሰብ ዓለይህ ተውባ ኢለላህ፣ ናብ ረቢ ተውባ ክብል ወነደም ክጠዓስ ከም ዘለዎን ወልኢቕላዕ ሚን ዛሊክ ከምኡ ዓይነት እዚ እውን ክደግም ናብኡ ንኸይወድቕ ድማኒ ምሉእ ዝበነ ኮነ ቆራጽነት ክገብር ኣለዎ። ኣሰሪቃ ካብቲ ዓበይቲ ሙሓረማት እዩ። ላኪን ተውባ እንተ ደኣ ኢሉ ከዓኒ ረቡና ዓዘ ወጀል ወኢኒ ለገፋሩ ሊመን ታበ ወኣመነ ወዓሚለ ሳሊሐን ሱመ ህተዳ ኢሉ። ወቱቡ ኢለላሂ ጀሚዓን ኣዩሃል ሙእሚኑን ለዓለኩም ቱፍሊሑን ኢሉ። ተውባ ክብል እዩ ዘለዎ። ካብቲ ምልክት ናይ ተውባ ናይ ዝሰረቐ ሰብ ድማኒ ኣን የሩደ ልመዛሊም ኢላ ኣህሊሃ፣ እተን ዝወሰደን ክመልስ ኣለዎ። ኣብ መንጎኻን ኣብ መንጎ ረብን እንተኾይኑ እስትቕፋር ትገብር፣ ተውባ ትገብር ዘንብታት። ምስ ናይ ደቂ ሰባት ሓቂ ዝተተሓዘ እንተ ደኣ ኮይኑ ግን ናይ ግድን ክትመልሶ እዩ ዘለካ። ምናልባሽ እውን ክትመልሶ እንተ ደኣ ብቐጥታ ዘይክእልካ ብሰብ ጌርካ ድዩ ወይ ብዝኾነ መንገዲ ካብቲ ነቲ ወሲድካሉ ዘለኻ ክትመልሰሉ እዩ ዘለካ። ሓዲስ ዓዚም ኣለና፣ ዓብዪ ዝኾነ ሓዲስ። ነቢ ዓለይሂ ሰላቱ ወሰላም ኢሎም፣ መን ካነት ዕንደሁ መዝለማ ሊኣኺህ ፈልየተሓለልሁ ኢሎም። ንሓዉ ድዘለሞ እንተ ደኣ ኣሎ ኮይኑ ኣብዛ ዱንያ እንከሎ ካብኡ ሙሳማሓ ይጥለብ፣ የተሓለል። ፈኢነሁ ለይሰ ሰመ ዲናርን ወላ ድርሃም፣ የውመል ቅያማ ላ ዲናር ወላ ዲርሃም የለን፣ ሰልዲ የለን። እንታይ ደኣ ደሎ? ሓሰናት ወሰይኣት እዩ ደሎ። እንተ ደኣ ሎሚ በዱንያ ደይመሊስካዮ፣ ጽባሕ ንጎ ካብቲ ሓሰናት ናትካ ክውሰድ እዩ። ሓሰናት እውን ዘይብልካ ተኾይኑ፣ ካብቲ ዘንብታት ናታቶም ተሰኪምካ ናብ ሓዊ ጀሃነም ኢኻ ትድርበይ። ወሊዛሊክ ረዱል መዛሊም ሓደ ካብቲ ናይ ተውባ ምልክት እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ፈኣመ ልየቲማ ፈላ ተቅሃር ወኣመ ሳኢላ ፈላ ተንሃር ዝብል እንታይ ማለት እዩ ንዝብል፣ የቲም ጠብዓን ኣቦኡ ዝሞቶ ማለት እዩ። ኣዲኡ ዝሞተቶ የቲም ኣይበሃልን እዩ ኣብ ሸርዒ። ኣቦኡ ዝሞቶ ግን የቲም ይበሃል። ክሳብ ስነል ብሉቕ ስጋብ ዝባለቕ እውን የቲም ይበሃል ማለት እዩ። ጠብዓን ንየቲም ጽቡቕ ክትገብር፣ ንየቲም ክትርህርህ ካብቲ ኣዕዘም ኣልቁሩባት ደዓበየ ናብ ረቢ ዘቀራርብ ስራሕ ሓደ ካብኡ ንየቲም ምርህራህ እዩ ማለት እዩ። ወሊዛሊክ ረቡና ዓዘ ወጀል ብዛዕባ እቶም ሙእሚኒን ክዝክር ከሎ፣ ወዩጥዒሙነ ጣዓመ ዓላ ሑቢሂ ምስኪነን ወየቲመን ወኣሲራ ኢሉ። እኳ ደኣ ልቡ ክረቀሉ ወይ ድማ ልቡ ካብ ድርቅና ናይ ልቢ ክድሕን ዝደለየ ሰብ ርእሲ ናይ የቲም ይድረዝ ዝብል እውን ገለ ናይ ዑለማ ኣሎ ማለት እዩ። ኢዘን የቲም እንተ ደኣ ኣቦኡ ሞይትዎ የቲም ይበሃል። ወሊዛሊክ ኢማም ቀታዳ እውን እንታይ ይብሉ? ኩን ሊልየቲሚ ከልኣቢ ራሒም ይብሉ። ንየቲም ከምዚ ሩህሩህ ኣቦ ከምኡ ኩን ኢኻ። ላ ቱሲእ ሙዓመለተሁ። ንየቲም ሕማቕ ክትገብር የብልካን። ንየቲም ዝርህርህ፣ ንየቲም ዝድንግጽ፣ ንየቲም ድማኒ ከፋላ ዝገብር፣ ነቢ ዓለይሂ ሰላቱ ወሰላም፣ ኣና ወካፊሉ ልየቲሚ ፊል ጀና ከሃተይን ኢሎም። ኣነን ንየቲም ንዘኽታም ዝናብን ክልቴና ኣብ ጀና ከምዚኣ ኢና ኢሎም በታ ኣመልካቲት ኢዶምን ማእከለይቲ ኢዶምን ምልክት ገይሮም፣ ቀረባ እዩ ዝኸውን ምሳይ ኢሎም። ወሊዛሊክ ረቡና ዓዘ ወጀል እንታይ ኢሉ? ፈኣመ ልየቲመ ፈላ ተቅሃር። ኣልቃህር ኣተቀሉብ ዓለ ልገይር ወልኢዝላል ለሁ ማለት እዩ። ያዕኒ ክትዕምጾ ወይ ድማኒ ዘሊል ክትገብሮ፣ ከተናእሶ፣ ከተሕስሮ፣ እዚ ቃህር ይበሃል ማለት እዩ። ፈኣመ ልየቲመ ፈላ ተቅሃር። ንየቲም ያዕኒ ክትዕምጾ የብልካን። ንየቲም ኣብ ዚላ፣ ኣብ ሕስረት ከተውድቆ የብልካን። ፈኣመ ልየቲመ ፈላ ተቅሃር። በል ንየቲም ክትውስዓሉ፣ ንየቲም ከተኽብሮ እዩ ዘለካ። ከምቲ ኣብ ጃሂልያ ዝነበሩ ቅድሚ እስልምና ንየቲም ኣይርህርህሉን እዮም ነይሮም። ولذلك ربنا عز وجل የቲም ክንድንግጽ፣ فأما اليتيم فلا تقهر ኢሉ፣ وأما السائل فلا تنهر፣ ንሓታታይ ድማኒ فلا تنهر፣ ንዝሓትት ሰብ ጀባር ኣይትኹን ኢኻ፣ ወይ ትዕቢት ኣይትግበረሉ ንሓታቲኻ፣ ወይ ሕማቕ ኣይትዛረቦ ኢኻ። فلا تكن جبارا ولا متكبرا ولا فاحشا ولا فظا፣ ነቶም ዱዓፋእ ዝኾኑ ባሮት ናይ ረቢ እሞ ድማኒ ስእነት ወይ ድማኒ ክእለት ስኢኖም ድሓቱኻ ዘለዉ፣ فلا تنهر። ወላ እውን ክትመልሶ እንተ ደኣ ኮይንካ፣ እንተ ደኣ ክእለት ዘይብልካ፣ ከምቲ ቀታዳ ዝበልዎ፣ رد المساكين برحمة ولين፣ ብጽቡቕ ብልምሉም ቃላት ጌርካ እውን ክትመልሶም እዩ ዘለካ እምበር፣ ሙተከቢር ምስኣቶም ትዕቢት ከተርኢ፣ ክትዕምጽ የብልካን። فأما اليتيم فلا تقهر وأما السائل فلا تنهر። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ما هو أكثر شهر كان يصومه النبي صلى الله عليه وسلم؟ እቲ ዝበዝሕ ካብ ኣዋርሕ ነቢ ዓለይሂ ሰላቱ ወሰላም ድጾምዎ ዝነበሩ ወርሒ ኣበየናይ እዩ ዝብል ሕቶ ኣሎ። طبعا أكثر شهر صامه النبي صلى الله عليه وسلم صوم نافلة هو شهر شعبان። ናይ ሱና ስያም ድጾምዎ ነቢ ዓለይሂ ሰላቱ ወሰላም ካብቲ ካሊእ ኣዋርሕ ዝበለጸ ወይ ብዝያዳ ድጾምሉ ስያም ደብዝሕሉ ዝነበሩ ኣብ ሻዕባን እዩ። ብዙሕ ኣሓዲስ ኣለና። ስትና ዓኢሻ ይብላ፣ ما رأيت رسول الله صلى الله عليه وسلم استكمل صيام شهر قط إلا رمضان። ምልእቲ ወርሒ ብሙሉኣ ድጾምዋ ብጀካ ረመዳን ካሊእ የለን ይብላ። وما رأيته في شهر أكثر منه صياما في شعبان። ከም ሻዕባን ገይሮም ድማ ድበዝሕ መዓልታቱ ድጾምሉ ድማኒ ኣይነበረን ይብላ። በል ኣብ ካሊእ ኣሓዲስ፣ ولم أره صائما من شهر قط أكثر من صيامه من شعبان، كان يصوم شعبان كله، كان يصوم شعبان إلا قليلا። ዳርጋ እቲ ድበዝሕ፣ ዳርጋ ብሙሉኡ ቁሩብ ተዘይኮይኑ፣ እቲ ዝበዝሕ ድጾምዎ ዝነበሩ ነቢ ዓለይሂ ሰላቱ ወሰላም ኣብ ሻዕባን እዩ ይብላ። ኣብ ካሊእ ገለገለ ሪዋያት ኣሎ። ነቢ ዓለይሂ ሰላቱ ወሰላም እንታይ ኢሎም? ስትና ዓኢሻ ይብላ፣ لم يكن رسول الله صلى الله عليه وسلم في الشهر من السنة أكثر صياما منه في شعبان። ከም ናይ ሻዕባን ገይሮም ድጾምዋ ወርሒ ኣይነበረን ምስ በላ፣ وكان يقول፣ ነቢ ዓለይሂ ሰላቱ ወሰላም እንታይ ይብሉ ነይሮም? خذوا من الأعمال ما تطيقون። ስራሕ ክትሰርሑ እንተ ደኣ ኮይንኩም፣ ዓመል ኸይር ወይ ድማኒ ዒባዳ እታ ትኽእልዋ ግበሩ ኢኹም። فإن الله لن يمل حتى تملوا، وكان يقول أحب العمل إلى الله ما داوم عليه صاحبه وإن قل። እቲ ዝተፈተወ ስራሕ ናብ ረቢ ስብሓንሁ ወተዓላ ቀጻልነት ዘለዎ እሞ ድማኒ ወላ ውሕድ ተኾነ ኢሎም። እቲ ሰበብ ናይ ኣብ ሻህሪ ሻዕባን ዝያዳ ዝጾምሉ ዝነበሩ ነቢ ዓለይሂ ሰላቱ ወሰላም ንምንታይ እዩ ምስ በሉ፣ ገለ ኣሓዲስ ኣሎ፣ ذلك شهر يغفل الناس بين رجب ورمضان ኢሎም። ኣብ መንጎ ረጀብን ረመዳንን ብዙሕ ሰብ ድዝንግዓሉ እዩ። وهو شهر ترفع فيه الأعمال إلى رب العالمين። ኣብ ሻዕባን ድማኒ ዓመል ናይ ደቂ ሰባት ናብ ረቢ ዝዓርገሉ እዩ ዝብል ገለ ዑለማእ ሰሒሕ እዩ ዝብልዎ ሓዲስ ኣሎ ማለት እዩ። ስለዚ ብዙሕ ሰብ ስለ ድዝንግዓሉ ብኸምኡ እየ ድጾሞ ድበልዎ ሓዲስ እውን ኣሎ። ኢዘን እቲ ድበዝሕ ኣብ ሻዕባን እዮም ድጾሙ ነይሮም። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ متى كان الإسراء والمعراج؟ ኢስራእ ወልምዕራጅ ሲ መዓሰይ ወይ ኣበየናይ ዓመት ወይ ኣበየናይ ወርሒ እዩ ነይሩ ዝብል ሕቶ ኣሎ። እታ መዓልታ ወይ እታ ወርሓ ናይ ኢስራእ ወልምዕራጅ መዓስ እያ ነይራ ዝብል ኣብ ዑለማእ ብዙሕ ርእይቶታት እዩ ዘሎ ማለት እዩ። ላኪን ኣልኢስራእ ወልምዕራጅ ካብቲ ዓበይቲ ሙዕጅዛታት ናይ ሰይድና ሙሓመድ ሰለላሁ ዓለይሂ ወሰለም እዩ። ومن الأحداث البارزة፣ ካብቲ ኩነታት ኣብ ግዜ ረሱል ዝተረኸበ ዳዕዋ ክገብሩ ከለዉ ካብቲ ዓበይቲ ጉዳያት ዝተረኸበ ድማኒ ሙዕጂዛ ኣልኢስራእ ወልምዕራጅ እዩ። ጠብዓን ሰበተ ሓዲሰት ኣልኢስራእ ወልምዕራጅ፣ እዚ ናይ ኢስራእ ወልምዕራጅ ኣብ ቁርኣን ልከሪም ኣብ ሱነት ነቢይ ሰለላሁ ዐለይሂ ወሰለም ዝተረጋገጸ እዩ። ولذلك ربنا عز وجل سبحان الذي أسرى بعبده ليلا من المسجد الحرام إلى المسجد الأقصى الذي باركنا حوله لنريه من آياتنا إنه هو السميع البصير። ኢስራእ ወልምዕራጅ ዓብይ ተኣምር፣ ዓብይ ሙዕጂዛ ናይ ረሱል ሰለላሁ ዐለይሂ ወሰለም እዩ። ላኪን ኣቅዋል ናይ ዑለማ ብዙሕ እዩ ዘሎ። እታ ኢስራእ ወልምዕራጅ መዓስ እያ ነይራ ንዝብል ኢማሙ ጠበሪ እንታይ ይብሉ? إن الإسراء والمعراج كان في ذات السنة التي أنزل فيها الوحي على رسول الله صلى الله عليه وسلم። ኣብታ ዓመት ዋሕይ ዝወረደትሎም ዝጀመረሉ ኣብኡ እዩ ነይሩ ይብሉ ኢማም ጠበሪ። ካሊእ ርእይቶታት እውን ኣሎ። ላኪን የተፍቁን መብዛሕቶም ዑለማ ቅድሚ ሂጅራ ናብ መዲና ከይከዱ እንከለዉ ሽዑ እዩ ነይሩ። ላኪን ብታሕዲድ እታ ኣብ ወርሓ ገለ ኣብ ረጀብ ዝብሉ ኣለዉ፣ ገለ ድማ ኣብ ሻዕባን ዝብሉ ኣለዉ፣ መዓልታዊ ናብ ሰኑ ዝብሉ ብዙሕ ርእይቶታት እዩ ዘሎ። ብርግጽ ሰሒሕ ሰሪሕ ዝኾነ ነገር ግን የለን። والله أعلم وصلى الله وسلم على نبينا محمد። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ هل يجوز الأذان بغير وضوء؟ ውዱእ ከይገበረ እንከሎ ኣዛን ክእዝን ይኽእል ዶ፣ ይፍቀድ ዶ ንዝብል፣ ጠብዓን ዑለማ ካብቲ ሽሩጥ ናይ ኣዛን ክጠቕሱ እንከለዉ ጠሃራ ዝብል ኣይጠቕስዎን እዮም ማለት እዮም። ምናልባሽ እንተ ደኣ ተሃዊኹ፣ ሰዓት እውን እንተ ደኣ ኣኺሉ፣ ቅድም ኣዚኑ ዳሕራይ ውዱእ ክገብር እንተ ደኣ ደልዩ ክእዝን ይኽእል እዩ ይብሉ። ገለ ካብቲ መርትዖታት እውን ዝዝክርዎ ዑለማ፣ ኣዛን ቁርኣን ኣይኮነን፣ እንታይ ደኣ ዚክር እዩ፣ ዚክሩላህ እዩ። ወነቢ ዓለይሂ ሰላቱ ወሰላም ኣብ ኩሉ ኣሕዋል ናቶም ድማኒ ዚክሩላህ ይገብሩ ነይሮም። ላኪን እቲ ዝበለጸ ውዱእ ገይሩ ክእዝን እንከሎ እዩ። ወሊዛሊክ ኣብ ገለ ኣሓዲስ ኣሎ፣ أما إني كرهت أن أذكر إلا على طهر ዝብል ኣሎ። ንረቢ ክዝክር ኣይደለኹን ወይ ዚክር ክገብር ኣይደለኹን ብዘይ ጠሃራ ከለኹ ዝብል ኣሎ። እዘን ፈሱና፣ እቲ ሱና፣ ወልኣፍደል፣ እቲ ዝበለጸ፣ أن يكون حين الأذان على طهارة كاملة፣ ሙሉእ ጠሃራ ከለዎ ክእዝን እቲ ዝበለጸ እዩ። والله أعلم وصلى الله وسلم على نبينا محمد። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ هل الشهداء والأطفال يسألون في القبر؟ ሸሂድ ከምኡ ድማ ቆልዓ ኣብ ቀብሪ ይሕተት ድዩ ዝብል ሕቶ ኣሎ። ነዓም፣ ካብቲ ዓቂዳ ናይ ሙስሊሚን ናይ ኩላትና ማለት እዩ፣ ዝኾነ መዋቲ ዝሞተ يسأل ويمتحن፣ እምትሓን ፈተና ኣለዎ፣ ሕቶታት እውን ኣለዎ። ኣሓዲስ ብዙሕ ኣሎ። ሓደ ካብኡ ኣብ ሪዋየት ኣልቡኻሪ ወሙስሊም ዘሎ፣ ነቢ ዓለይሂ ሰላቱ ወሰላም፣ ما من شيء لم أكن أريته إلا رأيته أو إلا رأيته في مقامي حتى الجنة والنار فأوحي إلي أنكم تفتنون في قبوركم። ረበል ዓለሚን ናይ ጀና ጀሃነም ኩሉ ኣርእዎም ንነቢይና ሙሓመድ ዓለይሂ ሰላቱ ወሰላም። ሓደ ካብቲ ዋሕይ ዝወረደኒ ድማ ኢሎም ነቢ ዓለይሂ ሰላቱ ወሰላም፣ ኩሉ ሰብ ኣብ ቀብሪ ፈተና ኣለዎ። ቀሪብ ድቃራረብ ድኾነ ፊትና እዩ ምስቲ ናይ መሲሕ ደጃል ኢሎም። ሓደ ካብቲ ሕቶታት ድሕተቶ መላኢካ መጺኦም፣ ما علمك بهذا الرجل ይብልዎ። እንታይ ትፈልጥ ብዛዕባ እቲ ሰብኣይ እቲ ይብልዎም። እቲ ሙእሚን እንተ ደኣ ኮይኑ እንታይ ይብል? أو الموقن፣ ዘይጠራጠር ዝነበረ፣ هو محمد رسول الله جاءنا بالبينات والهدى فأجبنا واتبعنا ይብል። እቲ ዝተለኣኸና ወይ እቲ ሰብኣይ ኢልካ ትሓተኒ ዘለኻ ሙሓመድ ረሱሉላህ፣ ልኡኽ ናይ ኣላህ ረሱል እዩ። ኩሉ ግልጺ ዝኾነ መምርሒታት ሒዙልና ዝመጸ፣ ሕራይ ኢልና ዝተኸተልናዮ፣ هو محمد، هو محمد، هو محمد ይብል ሰለስተ ግዜ። فيقال፣ እንታይ ይበሃል ሽዑ? نم صالحا፣ በል ጽቡቕ ደቅስ ኢኻ ይበሃል። قد علمنا إن كنت لموقنا به፣ ንፈልጥ ኔርና ኢና ብኡ የቂን ከም ዝነበረካ፣ ዘይትጠራጠር ከም ዝነበርካ ይብልዎ። وأما المنافق፣ እቲ ሙናፍቕ ዝኾነ ግን ወይ المرتاب ዝጠራጠር ዝነበረ ምስ ሓተትዎ፣ لا أدري ይብል፣ ኣይፈልጥን እየ። سمعت الناس يقولون شيئا فقلت፣ ሰባት ክብሉ ሰሚዐ ዝብሎ ዝነበርኩ እዩ ይብል ማለት እዩ። ولذلك ኢማም ኣልቁርጡቢ رحمة الله عليه እንታይ ይብሉ? እዚ ኣርእስቲ እዚ ብዛዕባ ሕቶ ከም ዘሎ፣ ኣብ ቀብሪ ፊትና ከም ዘሎ ርጉጽ እዩ። እንተኾነ ግን ገለ ገለ ካብቲ ፊትና፣ ካብቲ ሕቶታት፣ ረብል ዓለሚን ማለት ዘይፍትኖም ኣለዉ ኢሉ፣ ካብኣቶም ይብል ሓደ ኣሸሂድ ይብል ማለት እዩ። ጠብዓን ከምኡ ክንብል እንከለና ብርእይቶ ኣይከውንን እዩ ይብሉ ኢማም ኣልቁርጡቢ፣ ኢላ ደሊል ክርከብ ኣለዎ። እቲ ደሊል ዝተረኸበ ድማ ما رواه راشد بن سعد عن رجل من أصحاب النبي صلى الله عليه وسلم፣ ካብ ሰሓበት ነቢ صلى الله عليه وسلم፣ ካብ ረሱል ሰሚዑ፣ أن رجلا قال يا رسول الله ኢልዎም፣ ما بال المؤمنين يفتنون في قبورهم إلا الشهيد። ኩሉ ሙእሚን ወላ እንከሎ ፊትና ይወርዶ እዩ ኣብ መቃብር ናቱ፣ ላኪን ሸሂድ ደይፍተን ደኣ ንምንታይ እዩ ኢሉ ሓቲትዎም። النبي عليه الصلاة والسلام كفى ببارقة السيوف على رأسه فتنة። ኣብ ርእሲኡ ሴፍ ማሕማሕ ክብል እንከሎ፣ ኣብ ርእሲኡ ክወድቕ እንከሎ ቀጥ ዝበለ ሰብ ስለ ዝኾነ፣ ንሱ ብኡ ኣኺሉሉ እዩ እቲ ፊትና ይብሉ ነቢ عليه الصلاة والسلام። ኢዘን ካብዚ ዑለማ እንታይ ይብሉ? ሸሂድ ፊትና የብሉን ይብሉ ማለት እዮም። ናይ ቆልዑ ግን اختلف العلماء፣ ዑለማ ክልተ ርእይቶ ኣለዎም። ቆልዑት ከኒ ንዝብል፣ قول الأول أنهم يسألون፣ ይሕተቱ እዮም ዝብል قول المالكية وبعض الحنابلة واختاره القرطبي እውን ኣለና ማለት እዩ። ንምንታይ እዮም ከምኡ ዝብሉ ድማ መርትዖ ናቶም أنه يشرع الصلاة عليهم፣ ሰላት ይስገደሎም እዩ ንቆልዑ፣ ዱዓ እውን ይግበረሎም እዩ። ገለ ገለ ኣሓዲስ እውን ናይ ረሱል عليه الصلاة والسلام ኣሎ፣ وسؤال الله أن يقيهم عذاب القبر ومن فتنة القبر ዝብል ስለ ዘሎ ይብሉ። እቲ ካልኣይ ርእይቶ ግን أنهم لا يمتحنون ولا يسألون في قبورهم፣ ኣብ ቀብሮም ቆልዑ ኣይሕተቱን እዮም ይብሉ። እዚ قول الشافعية وبعض المالكية والحنابلة ዝብልዎ ሑጃ ናቶም፣ መርትዖ ናቶምን፣ ኢማም እብን ልቀይም ኣብ ክታብ ናቶም ክታብ ሩሕ ዝብል ኣለዎም፣ ኣብኡ ይዝክርዎ። ንሱ ድማኒ ቆልዑት ከም ዘይሕተቱ፣ በል ነቢ عليه الصلاة والسلام ሓደ እዋን ከም ደቂሰ እንከለኹ መጺኦም ክልተ መላኢካ ንዓ ንዓ ኢሎም ሒዞምኒ ይኸዱ ይብሉ። ሒዞምኒ ምስ ከዱ፣ فانطلقنا فأتينا على روضة معتمة፣ ሓደ ጀርዲን ያዕኒ ብለምለም ዝመልአ ናብኡ ወሲዶምኒ። فيها من كل لون الربيع፣ ኩሉ ያዕኒ እቲ ጸጽቡቕ መልክዓት ዘለዎ ጀርዲን ርኤ ይብሉ። وإذا بين ظهري الروضة፣ በቲ ድሕሪ ናይቲ ረውዳ ድማኒ رجل طويل لا أكاد أرى رأسه طولا في السماء፣ ነዊሕ ሰብኣይ ኣብኡ ርኤ በቲ ድሕሪት ኢሎም። وإذا حول الرجل من أكثر ولدان رأيتهم قط፣ ኣብቲ ከባቢኡ ድማኒ ክንድዚ ክትብሎም ዘይትኽእል ቆልዑ ነይሮም። ደሓር መን እዩ ኢለ ምስ ሓተትክዎም፣ ኣብታ ቦታ እቲኣ ዝረኣናዮ ምስ በልክዎም፣ فإنه إبراهيم፣ ኢብራሂም እዩ عليه السلام። وأما الولدان፣ እቶም ቆልዑ ዝረኣኻዮም ድማኒ፣ الذين حوله فكل مولود مات على الفطرة፣ ኩሉ ቆልዓ እንከሎ ኣብ ፊጥራ ዝመውት ንሶም እዮም ምስ ኢብራሂም ዝረኣኻዮም ኢሎም ነጊሮሞም። ሕጂ فقال بعض المسلمين يا رسول الله وأولاد المشركين ኢሎም ሓቲቶሞም ንረሱል። فقال وأولاد المشركين፣ ቆልዓ ኣብ ፊጥራ ዝሞተ እንተ ደኣ ኮይኑ ኣብ ከፋላ ናይ ሰይድና ኢብራሂም እዩ ዝኸውን። ولذلك ካብዚ ተመርኪሶም እዚኣቶም ብቐጥታ ናብ ጀና ዝኸዱ እዮም ይብሉ ማለት እዮም። ሓዲስ እውን ኣለና ንኣቡ ሁረይራ ኣቢ ሓሳን ዝተባሃለ ቆልዓ ሞይትዎ። ሕጂ እንታይ ይብሎ? ያ ኣባ ሁረይራ፣ እስከ ገለ ነዚ ሓዘን ናተይ ዘረስዕ ቆልዓ ሞይቱኒ ኣሎ እሞ ካብ ረሱል እንታይ ኣሎ ዝሰማዕካዮ ምስ በሎ፣ ኣቡ ሁረይራ ኢሎም ካብ ረሱል ዓለይሂ ሰላቱ ወሰላም ዝሰማዕክዎ፣ ነቢ ዓለይሂ ሰላቱ ወሰላም ኢሎም፣ ዝኾነ ቆልዑት ዝሞቱ ኣብ ጀና ሓሊፎም እዮም ዝጸንሑ። ሹፋዓ ንወለዶም ድማ ይኾኑ የውመል ቅያማ። እቶም ወለዶም ሙስሊሚን እንተ ደኣ ኮይኖም ሸፋዓ ንዕኦም ንወለዶም ይኾኑ። በዚ ክዳኖም ከምዚ ሕጂ ንዓኻ ድሕዘካ ዘለኹ ኢሉ በቲ ክዳኑ ሒዙ ኣቡ ሁረይራ ከምኡ እንዳጎተትዎም ንጀና ይኣትዉ ዝብል ስለ ዘሎ ኣይሕተቱን እዮም ዝብል ናይ ዑለማ ርእይቶ እውን ኣሎ። والله أعلم وصلى الله وسلم على نبينا محمد.